سلام كمي تخونو كبرات تخاتاتل تي جي استوديو نحجون زتفلاليو حدشت معبالتات حيزالكم تملي سلقو سناي مكتتال ደገፍቲ ስርዓት ህግደፍ ነበርት ኖርወይ መንግስት ኖርወይ ብዝሕናሪ ጥለባትና ከማል አልና ይብዝብል አብ ዝተፈላለዩ መራኸቢ ብዙሃን ከካይዱ ወድሕሪ ዝቕነዩ ጎስጓሳት ሎሚ ንደለይት ፍትሕ ብሓፈሻ ንብርጌድና ሓመድ ከዓ ብፍላይ ተቃውሞ ከስምዑ ውዒሎም ኣብቲ ኣብ ግዳን ወፂኦም ኣንጻር ደለይት ፍትሕን ብርጌድና ሓመዱን ከስምዑዎ ዝወዓሉ ናይ ተቃውሞ ሰልፊ መልእኽቱ ንፅሩ እኳ እንተዘይነበረን እንተኾነ መንግስቲ ኖርወይ ናይ ምንባርን ናፅነትን መሰልና ይሓልወልና ዝብል ይርከቦም እዞም ኣብታ ትሕንበባላ ዝብልዋ ኤርትራ ምንባር ስኢኖም ስግረዶብ ክወፁ ብጥይት እናተሳሕቱ ሃዲሞም ኣብ ምዕራባዊ ዲሞክራስያዊ ዓለም እናነበሩን ነቲ ምንባርን ሰብ ምዃንን ዝኸልኦም ውልቀ መላኺ ክድግፉን ነቲ ፍትሕን ዲሞክራስን ዝጠልብ ደላይ ፍትሒ ክቃወሙን ዝረኣዮም ዘበለ ኸዓ ኣስደሚሞም ይርከቡም ኢትያስ ብራነ ولا فراي ولا فرق لي تقول تقبلنا عين غيدنا ولا فرق لي تقول محري صاد ولا فرق لي تقول ኮሚሽነር ሕብረት ኣፍሪካ ሙሳ ፋቂ መሐማት ኣብ ኣከራኻሪ ወረዳታት ክልላት ትግራይና ኣምሓራን ክብል ዝገለፆም ዝረአ ዘሎ ምትፍናንን ተኽእሎታት ጎንፅን ዘለዎ ስክፍታ ብምግላፅ ብህፁፅ ተፃውኦታት ክቋረፅ ፀዊዑ እቲ ኮሚሽነር ኣብትሎም ዓርቢ ዘውፅኦ መግለፂ ክልቲኦም ወገናት ንሲቪላውያን ዜጋታት ክቐድሙን ካብ ዝተሓደሰ ምምዝባል ህዝቢ ከድሑንን ዝፀውዐ ኮይኖም ክልቲኦም ኣካላት ፍልልያቶም ብዘተ ክፈትሑ ይግባእ ክብል እውን ተማሕፂኑ ሕቡራት ሃገራት ኣብዝሰሙን ካብ ከተማታት ኣለማጣ ራያ ኣለማጣ ዛታን ኦፍላን ኣስታት 50 ሽሕ ተወላዶም ሓራ ዝኾኑ ህዝቢ ካብ መንበሪኦም ከም ዝተማዛበሉ ዝሕብር መግለፂ ምውፅኡ ዝፍለጥ ኮይኖም እንተኾነ ካብ ነበርቲ እቲ ከባቢ ዝተረኽበ ሓበሬታ ከም ዘረጋግፆ ግና እቶም ካብዞም ከባቢታት ተፈናቂሎም ተባሂሉ ዝዝረበሎም ዘሎ ተወላዶ ኣምሓራ ኣብ ግዜ መዓልቲ ተኣኪቦም ዝውዕሉ ምሸት ግና ነናብ ገዝኦም ፋሕ ዝብሎ ነበርቲ ቆቦን ካብ ካልኦት ከባቢታትን ዝተኣኻኸቡ ምዃኖም ይሕብር ንምሕዳራት ቆቦን ወልድያን ሰብኣዊ ሓገዝ ክንህበኩም ብዝብል ህዝቢ ክእከቡ ሞ ተመዛበልቲ ተባሂሉ ክፅዋዕ ይሰርሑ ከም ዘለዉ እውን ካልእ ምንጪ ገሊፁ እዩ ካብ ክልል ኣምሓራ ናብ ኣለማጣ ሰሊኾም ዝኣተዎ ምልሻታት እውን ኣብ ልዕሊ ነበርቲ ምፍርርሓት የብፅሑን ህዝባዊ ኣገልግሎታት ዝህቡ ትካላት ብለይቲ ይዕንዉ ከም ዘለውን ዝሓበሩ ካልኦት ምንጭታት ኣካላት ፀጥታ ትግራይ ናብ ከተማ ኣለማጣ ብምእታው ነቲ ኩነታት ከረጋግእዎ ፀውዒ የቕርቡ ኣለዎም ኣብ ኢትዮጵያ ዝርከቡ ፖለቲካዊ ፓርቲታት ንሃገራዊ ልዝብ ዝኸውን ኣጀንዳ ከዳልዎ ይሕተት ኣለዎም ገለ ፓርቲታት ብወገኖም ኣብቲ መስርሕ ምኽክር ንምስታፍ ቅድመ ኩነት ይቕርቡ ከም ዘለዉ ዝጠቐሰ እቲ ሓበሬታ ካብ መንጎቶም ዝቐረቡ ቅድመ ኩነታት ድማ ብፖለቲካዊ ኣረኣእዮኦም ጥራሕ ዝተኣስሩን ኣብቲ መስርሕ ልዝብ ዕዙዝ ተራ ክህልዎም ዝኽእልን ዝበልዎም ኣካላት ክፍትሑ ኣለዎም ዝብል ይርከቦም እቲ ኮሚሽን ብወገኑ እቲ መስርሕ ንኩሎም ኣካላት ክሳትፍ ስለ ዝግባእ ብፖለቲካዊ ፓርቲታት ዝቐርብ ቅሬታታት ምዕለብ ክረክብ ኣብ ምፅዓር ከም ዝርከብ እዩ ኣፍሊጡ ዘሎም ድሕሪ ኣዋጅ ህፁፅ እዋን ጥሕሰ ሰብኣዊ መሰላትን ማእሰርትን ኣብቲ መስርሕ ልዝብ ኣሉታዊ ተፅዕኖ ገይሩሎ ዝበለ ይሕኣፓ ኣብ ወንበሩ ዝርከብዎም እሱራት ፖለቲካ ኣብ ቀረባ ግዜ እንተዘይተፈቲሖም ኣብቲ መስርሕ ክሳተፉ ከም ዘይኮኑ ኣፍሊጡ ዋና ፀሓፊ እቲ ኮሚሽን ልዝብ ዝኾነ ኣቶ ደስታ ዲንቃ ብወገኖም ኣብ መስርሕን ዕላማንቲ ምኽክር ዝተፈላለዩ ግንዛበታት ከም ዘለዉ ድሕሪ ምጥቃስ ኣብቲ ሃገር ብዘሎ ናይ ፖለቲካ ረስኒ ብዛዕባ እቲ መስርሕ ዝቐርቡ ሕቶታት እናወሰኹ ይኸዱ ከም ዘለዉ ኣብሪሆም ስለዝኾነ ድማ ምትእምማን ክፈጥር ዘኽእል ስጉምቲ ክውሰድ ከም ዘለዎ እቲ ምሁር ሕጊ ዋና ፀሓፊ እቲ ኮሚሽን ልዝብ ኣመልኪቱ ዘሎ ኮይኖም መንግስቲ ኢትዮጵያ ብወገኑ እቶም ዝእሰሩ ሰባት ብፖለቲካዊ ኣረኣእዮም ኣይኮኑን ብዝብል ከምኡ ዓይነት ይፈትሑልና ዝብል ቅድመ ኩነት ክነፅጎም ፅንሑ ይሕበር
Minister Gudiat was a China Wang Yi America Kayahmas Market Sagir Katangalam America Buagana China and Russia to go Rosalam Hagazas or Dauntazia Bilam Sugumti come to us aflitam. እዚ መጠንቀቅታታት ላዕለዋይ ቻይናዊ ዲፕሎማሲኛ ኣብቲ ሃገር ዑደት ይገብር ምስ ዘሎ ኣሜሪካዊ መዘንኡ ኣንቶኒ ብሊንከን ኣብ ርእሰ ከተማ ቤጂንግ ድሕሪ ምርኻቢኡ ስዒቦ ዝስማዕ ዘሎ ዝምድና ክልቴን ሃገራት ክረጋጋእ ከምዝጀመረ ዘመልከተ እቲ ቻይናዊ ዲፕሎማሲኛ ዋንግ እንተኾነ ግን ብገለ ኣሉታዊ ረቋሒታት ይፍተን ምህላዊኡ ተዛሪቦም ጸሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ብወገኖም ምስ ፕረዚደንት ሺጂንፒንግ ድሕሪ ዘካየዶ ርክብ ንጋዜጠኛታት ኣብ ዝሃቦ መብርሂ ብዛዕባ ዘለና ፍልልያት ብንጹር ክንላዘብ ኣለና ክብልዮ ተሰሚዖም ከምዚ ምግባር ኣብ ዘይተደልየ ሓደጋ ካብ ምእታውን ክፍጠር ንዝኽእል ዘይምርድዳእን ዘጉድል ምዃኑ ድማ ኣስሚሩሉ ኣንቶኒ ብሊንከን ኣብ ውሽጢ ሓደ ዓመት ንካልኣይ ግዜኡ ናብ ቻይና ምብፅሖ ንዝሓርፈፈ ዲፕሎማስያዊ ዝምድና ኣሜሪካን ቻይና ንምምሕያሽ ዝዓለመ ከይኮነ ከም ዘይተርፍ ድማ ይግመት ኣብዚ ቀረባ ዓመታት ብሰንክቲ ቻይና ናተይ ትብሎ ታይዋንን ባሕሪ ደቡብ ቻይናን ከምኡውን ኣሜሪካ ዘንበረቶ ንግዳዊ እገዳታት ኣብ መንጎ ክልቲኦን ሓያላት ሃገራት ምትፍናን ተፈጢሩ ምጽንሖ ዝፍለጥ እዩ ኣብዚ ሓለፈ ወርሒ ለካቲት ኣብ ሰማያት ኣሜሪካ ዝተቐልቀላ ባሉናት ስልያ ቻይና እውን ነቲ ዝነበረን ዘይምቅዳው ወሲኹሉ እዩ ቅድሚ ሒደት መዓልታት ኣሜሪካ ነቲ ብቻይናዊ ትካል ዝውነን ቲክቶክ እግድ ዘኽእል ሕጊ ምጽዳቃ እውን ንቻይና ኣቆጢዕዋሎም ነቲ ኣብ ኣሜሪካ ጥራይ ኣስታት 170 ሚልዮን ዓማዊል ዘለዉ ወጉሪ ማሕበራዊ ሚድያ ዝውንን ቻይናዊ ትካል ኣብ ውሽጢ ትሸዓተ ኣዋርሕ ብፅሒቱ ክሸጦ እንተዘይክኢሎም ወይ ደገፍ ኣሜሪካ ዘለዎ ዳግ እንተዘይረኺቦም ቲክቶክ ኣብ መላእ ኣሜሪካ ክዕፆ ከም ዝኽእል ኣቐዲሙ መጠንቅቕታ ተዋሂብዎ እዩ እቲ ቻይናዊ ትካል ሎሚ ኣብ ዘውፅኦ መግለፂ ግን እቲ ሓዱሽ ሕጊ ብዘየገድስ ነቲ ናይ ኣሜሪካ ጨንፈሮ ናይ ምሻጥ ሓሳብ ከም ዘይብሉ ኣፍሊጡ ብዘይካዚ ኣሜሪካ ንታይዋንን ኣብ ፓስፊክ ኤስያ ዝርከባ ንዴሳዊት ቻይና ዝብድሃ ዘለዋ ካልኦት መሻርክታን እውን 8 ቢልዮን ዶላር ክትህብ ምምዳባ ንቻይና ኣቆጢዕዋ እዩ ኣሜሪካ ንናጽነት ታይዋን ከይትድግፍ ንዝኣተወቶ መብጻሓ ኣጽዋር ካብ መሃብ ምሕያብ ኣብ ግብሪ ከተርእዮ ንምሕፀን ክትብል ቻይና ተቃወምኣ ክትገልጽ ጸኒሓ እያ ኣንቶኒ ብሊንከን ኣብ ቤጂንግ ኣብ ዝሃቦ መግለጺ ሃገሩ ነቲ ዝተሰማማዕትሉ ሓንቲ ቻይና ፖሊሲ ከም ተኽብሮ ኣረጋጊጹሎም ኣሜሪካ ነታ ምስ ቻይና ኣብ ጉዳይ ባሕሪ ደቡብ ቻይና ማያዊ ምስሰሓብ ዘለዋ ፊሊፒንስ ትገብሮ ደገፍ ግን ከም ሓጺን ዝተረረ ምዃኒኡ እቲ ኣሜሪካዊ ዲፕሎማት ኣነጺሮም ኣብ ሆንግ ኮንግ ዝተረኣየ ምብሕጓጉ ርእሰ ምምሕዳርን ሰብኣዊ መሰላትን ከም ዘሻቐሎ እውን ኣንቶኒ ብሊንከን ከይጠቐሰ ኣይሓለፈን ቻይና ንሩስያ ኣጽዋር ከይትህባ ንፕረዚደንት ሺጂንፒንግ ከም ዝተማሕፀነ እውን እቲ ጸሓፊ ጉዳያት ወፃኢ ሓቢሩ ንሩስያ ትህቦ ወታደራዊ ኣጽዋር ደው እንተዘየቢላ ግን ኣሜሪካ ስጉምቲ ክትወስድ ምዃና ኣንቶኒ ብሊንከን ኣጠንቂቕሎ እንታይ ዓይነት ስጉምቲ ከም ዝኸውን ግን ኣየነጸረን ኣብ ዝተፈላለዩ ዩኒቨርስታት ዓለም ንፍልስጢማውያን ዝድግፉ ሰልፍታት ቀጺሉሎም ቅድሚ መዓልታት እውን ተመሳሳሊ ሰልፍታት ኣልዒሎም ብፖሊስ ተበቲኖም ዝነበሩ ሕጂ ድማ በቲ ኣብ ኣሜሪካ ዝካየድ ዘሎ ሰልፍታት ተተባቢዖም ዳግም ናብቲ ተቃውሞ ተመሊሶም ይብል ጸብጻብ ኣሶሽትድ ፕረስ ዕላምኦም ምስ ቃዛ ዘለና ሓድነት ንምርኣይ እዩ ዝበለ እቲ ሓበሬታ በቲ ኣብ ኣሜሪካ ዝካየድ ዘሎ ተመሳሳሊ ተቃውሞታት ከምዚ ተተባብዑ ዝገልጹ ገለ ተምሃሮ ፓሪስ እውን ልዕሊ ኩሉ ግን ሓድነትና ምስ ህዝቢ ፍልስጥኦም ይኽብሉ ተሰሚዖም ኣብ ኣሜሪካ እውን ኣብ ዝተፈላለያ ዩኒቨርስታት ንጉዳይ ፍልስጥማውያን ዘጉልሕ ሰልፍታት ዝቐጸለ ክኸውን እንከሎም ኣብ ኒውዮርክ ኣብ ዝርከብ ኮሎምቢያ ዩኒቨርስቲ ተምሃሮ ንልዕሊ 10 መዓልታት ኣብ ካምፓስ ተኣኪቦም ኣንጻር ኩናት እስራኤል ሓማስ ተቃውሞታቶም ምስማዕ ቀጺሎም ኣለዉ እቲ ተቃውሞታት ካብ ካሊፎርኒያ ክሳብ ከኒኒከት ዝሰፍሐ እዩ ዝበለ እቲ ዜና ኣብ ዝተፈላለዩ ዩኒቨርስታት ኣሜሪካ ብኣማይ ዝቝፀሩ ተምሃሮ ብፖሊስ ተኣሲሮም ከም ዘለዎ ወሲኹ ኣረዲኡም